ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ እውን ንኹልና ኣተሓሳስባና ከተስፍሓልና ትኽእል፣ ንቕሓት ክትውስኸልና ትኽእል፣ ከምኡ ድማ መስተውዓልቲ ንኽንከውን ክትሕግዘና ትኽእል፣ ነብስና ንኽንፍትሽ እውን ክትድግፈና ትኽእል ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ንሪኦ ኣርእስቲ ጥዑይ ሰብ ዝበሃል ከመይ ዝበለ እዩ? ጥዑይ ሰብ ንኽትከውን እንታይ እንታይ ኢኻ ከተማልእ ዘለካ? ከምኡ ድማ ምስ ከመይ ዓይነት ሰባት ንቐርብ ኣለና? ምናልባት እቲ ጥዑይ ኢልና ንሕና ንሓስቦ እንታይ እዩ እቲ መለክዕታት ንጥዑይ ንጥዕና ናይ ሰባት ንጥቀመሉ ዘለና? ካብ ክኢላታት ዝመፀ ሓገዝ ወይ ምኽሪ ኢና ክንርኢ። ስለዚ ብዙሕ ግዜ ኣብ ሕብረተሰብና ጥዑይ ሰብ ክበሃል ከሎ ፈሪሃ እግዚኣብሄር ዘለዎ፣ ንእግዚኣብሄር ዝፈርህ፣ ፈሪሃ እግዚኣብሄር ዘለዎ ሰብ ኢና ንብል። ፈሪሃ እግዚኣብሄር ክንብል ከለና ግን ብዙሕ ነጥብታት እዩ ዘሎ ኣብ ውሽጡ። እንታይ ማለት እዩ ፍርሃት እግዚኣብሄር ክንብል ከለና? ስለዚ እዘን ሎሚ ንሪአን ነጥብታት ኢንዳይረክትሊ ኣብታ ፈሪሃ እግዚኣብሄር ንብሎ ዓቢ ዘረባ ኣብ ውሽጡ ዝኣተዋ እዚኦም ከማን ከነስተውዕለሎም ኣለና እንብሎም እዮም ክኾኑ። ሰናይ ምክትታል። ካብ መጀመርያ ላይክ ምባል ምሃብ ናትኩም ስራሕ። ኣነ ድማ ንስኹም ላይክ ክትገብርዎ ትኽእሉ ትሕዝቶታት ደሊኻ ናባኹም ምቕራብ ድማ ናተይ ስራሕ ስለ ዝኾነ ላይክ ሂብኩም ነታ ቪድዮ ናብ ካልኦት ከም ዝባጻሕ ክትገብርዋ ብትሕትና ሓትት። So let's dive into our topic now. So admirable qualities that make a good person or that make you a good person. So ንጥዑይ ሰብ ጥዑይ ዘብሎ ብሉጻት ባህርታት ዲና ክንብለን ወይ ከዓ ተግባራት ኢና ክንርኢ። ስለዚ ሰናይ ምክትታል ይግበረልኩም። So point number one፣ እታ ቀዳመይቲ ነጥቢ ኣብ ጥዑይ ሰብ ወይ ከዓ ብሉጽ ሰብ ዝርከብ ነጥቢ እንታይ እያ? They're honest and respectful። ስለዚ ቅንዕና፣ ፈሪሃ እግዚኣብሔር ክንብል ከለና ብሓሶት ክትፈርህ ኣይትኽእልን ኢኻ። ስለዚ ቅንዕና ክህሉ ክኽእል ኣሎ። ከምኡ ድማ ከምቲ ካልኦት ከኽብሩኻን ክፈትዉኻን ትደሊ፣ ንስኻ ድማ ከምኡ ግበረሎም ዝብል ድማ ጎልደን ሩል ወይ ከዓ ትእዛዝ ናይ ኣምላኽ ወይ ከዓ ናይ ኣምላኽ ዘረባ እውን ስለ ዝኾነ። So a good person has a great relationship with their closed ones as they respect them and make time for relationships. So ሓደ ጥዑይ ሰብ ንብሎ ዘለና ሰብ ቀዳምነት ጥዕና ምስ ሰብ ኣብ ነብስና ጥራይ ኣይኮና ንርኢ ዘለና፣ ኣብቲ ዝምድናታትና ኢና ንርኢ ዘለና። ምስ ሰባት ኢና፣ ሶሻል ክሬቸርስ ኢና፣ ምስ ሰባት ንነብር ፍጥረት ስለ ዝኾንና፣ ብሓባር ንነብር ፍጥረት ስለ ዝኾንና፣ ምስ ሰባት ኣነባብራ ዝያዳ መለክዒ ናትና እውን ክኸውን እዩ። ስለዚ ጥዑይ ሰብ ዝበሃል ኩሉ ግዜ ምስቶም ኣብ ጥቕኡ ዘለዉ ሰባት ዝምድናታት ምስኦም ዘለዎ ሰብ ኩሉ ግዜ ክብረት ብዘለዎ ክብረት ይህብ፣ ክብረት ድማ ይጽበ ማለት እዩ። ከምኡ ድማ ክብረት ሓደ ድማ ነቶም ምሳኻ ዝራኸቡ ሰባት ንዕኦም ዝኸውን ግዜ ክትፈሊ ምኽኣል እዩ። ንዓኻ ትርፊ ግዜ ክኾነካ ከሎ ጥራይ ክትረኽቦ ምፍታን ዘይኮነ ንዕኦም ኢልካ ግዜ ምፍላይ ማለት እዩ። So good people treat others the way they want to be treated. They don't try to talk themselves up so they appear better than the others. So ጥዑይ ሰብ ዝበሃል ኩሉ ግዜ ንሰባት ልክዕ ከምቲ ንዓና ዘድልየና፣ ሰባት ከፍቅሩና፣ ሰባት ከኽብሩና፣ ሰባት ክፈትዉና፣ ክሓልዩልና፣ ሰናይ ዘበለ ነገር ክገብሩልና ኢና ንደሊ። ከምኡ ዘይደሊ ኣሎ ድዩ? ዘይደሊ እንተሎ it's okay። መብዛሕትኡ ሰብ ግን ነዘን ዝበልኮን ይደሊ እዩ። እምበኣር ንስኻ ትደልዮ ካብ ኮንካ ስለምንታይ ንኻልኦት ከ ዘይትህቦ? ስለዚ እቲ ሕጊ ናይ ጥዑይ ሰብ፣ ጥዑይ ሰብ ዘብለካ ድማ ልክዕ እቲ ንስኻ ትደልዮ ንኻልኦት ክትገብሮም ምጅማር እዩ። ኣድቫይስ፣ ምኽሪ፣ እዛ ምኽሪ እዚኣ ኣገዳሲት ምኽሪ እያ። Be a reflection of what you would like to see in others. I love this advice. እዛ ምኽሪ እዚኣ ካብ መጠን ላዕሊ ደስ ኢላ። እንታይ እያ ትብል ዘላ? ኩሉ እቲ ኣብ ሰባት ክኾኑልካ ትደልዮም፣ ኣብ ሰባት ክትሪኦ ትደሊ፣ ካብ ሰባት ትጽበዮ ነገራት ንስኻ ናቱ ነጸብራቕ ኩን ይብሉና ኣለዉ። So ፈቃራት ሰባት ዶ ንደሊ? ኣብ ዙርያና ፈቃራት ሰባት ክህልዉና ንደሊ? ንሕና ፈቃር ንኹን። ጥዑያት ሰባት ዶ ንደሊ ወይ ከዓ ለጋሳት ሰባት ዶ ንደሊ? ንሕና ለጋሳት ንኹን። ንፉዓት ሰባት ዶ ንደሊ? ንሕና ንፉዓት ክንከውን ንፈትን። ስለዚ ኩሉ እቲ ኣብ ሰባት ንጽበዮ ባህሪ ንሕና ነጸብራቕ ናቱ ንኹን። መጀመርያ እቲ ነጸብራቕ ናትና ድማ ከምኡ ዓይነት ባህሪ ዘለዎም ሰባት ክስሕበልና ይኽእል። እቲ ጸገም እንታይ እዩ? ንባዕልኻ ጉሒላ ከለኻ፣ ንባዕልኻ ሓልዮት ዘይብልካ፣ ንባዕልኻ ዘይትድንግጽ ከለኻ፣ በንጻሩ ፈቃር ዘይኮንካ፣ ፍቕሪ ዘይትህብ፣ ኣኽብሮት ዘይብልካ ክነስኻ ንዕኦም ካብ ካልኦት ሰባት ክትጽበዮ ከለኻ፣ በንጻሩ ድማ እናጸረፍካ፣ እናዘለፍካ፣ እናዋረድካን ሕሜታ እናነዛሕካን ሰባት ፍቕርን ጽቡቕ ነገርን ክህቡኻ ምጽባይ ድማ ኸኣ ኣሎ እቲ ዝገደደ። ስለዚ if you want love, give love. If you want honesty, give honesty. If you want respect, give respect. You often get in return what you give to others. So እቲ ንህቦ ንሱ እዩ ዝምለሰና ይብሉና ማለት እዩ። ስለዚ ሰናይ ንዝራእ፣ ሰናይ ክንረክብ፣ ሕማቕ ተዘሪእና ሕማቕ ከጋጥመና እዩ። Number two, they think of others. So ጥዑይ ሰብ ዘብላካ ሓደ ብዛዕባ ነብስኻ ምሕሳብ ጥራይ ኣይኮነን፣ ንሱ ኩሉ ይኽእሎ። ጥዑይ ሰብ ዘብላካ ንዓኻ ጥራይ ዘይኮነስ ንኻልኦት እውን ትሓስብ ምዃንካ እዩ ይብሉና ኣሎ ማለት እዩ። It's easy to live in a life where you only care for yourself. Yes, ኣብዚ ዘበን እዚ ብዙሕ ሰብ ብዛዕባ ነብሱ ጥራይ እዩ ዝሓስብ። That's why ስርሑ፣ ናብርኡ፣ ቫኬሽኑ፣ ገለ መሊኡ everything about me, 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 me። ስለዚ ኩሉ ነገር ንኻልእ ሰብ ክገብር ኣይክእልን እዩ። ዝኾነ ነገር ሓድሽ ኤፈርት፣ ሓድሽ ፕሮግራም፣ ሓድሽ ዝኾነ ነገር ንኻልእ ክህብ ኣይደልን እዩ። ንነፍሱ ሰሪሑ ኣነ እንታይ ረብሓ ኣለትኒ፣ ኣብዚኣ እንታይ ረብሓ ኣለትኒ፣ ንዓይ ዝጥዕመኒ ጥራይ ክገብር ይረአ ማለት እዩ። Yet good quality in someone is caring for others and thinking of other people before they make a decision. So እቲ ዝበለፀ ብሉፅነት ወይ ከዓ ጥዑይ ሰብ ዘብለካ ግን ንነብስኻ ምሕላይ ፅቡቕ እዩ፣ ጌጋ ንብል የለናን። ግን ጎኒ ጎኑ ድማ ንኻልኦት ዝያዳ ድማ እቲ ንስኻ ትወስዶ እቲ ንዓይ ይጥዕመኒ እዩ፣ ንዓይ ክኾነኒ እዩ ትብሎ ዘለኻ ንኻልኦት ሰባት ከ ይጎድኦም ድዩ ምሕሳብ። ስለዚ ንዓኻ ፅቡቕ ትረክብ ክትብል ካልኦት ሰባት ክጉድኡ የብሎምን። ስለዚ ንኻልኦት ከይጎዳኻ ንነብስኻ ፅቡቕ ምግባር ሰናይ ነገር እዩ፣ ግበሮ። ግን በቲ ንስኻ ፅቡቕ ንኽትረክብ ንኻልኦት ክትጎድእ ግን ኣይትፈትን ማለት እዩ። Then they don't bend over backward and let people take advantage of. So እዚ ክንብል ከለና ግን ጥዑይ ሰብ ዝበሃል ከ ኩሉ ነገሩ ገዲፉ ሰባት ከም ድሌቶም ዝምዝምዝዎን ዝጥቀሙሉን ዝሃስይዎን ማለትና ኣይኮናን። እዚ እውን ጌጋ እዩ፣ ንባዕሉ ፀገም ስለ ዝኾነ ድማ። ስለዚ ጥዑያት ሰባት ንብሎም ዘለና ረብሓታቶምን ጥቕሞምን ኣካይዶምን ኩሉ ነገሮምን ዝፈልጡ፣ ካልኦት ክብለፁሎምን ክጥቀሙሎምን ዘየፍቅዱ፣ ብወለንቶም ደኣ ክሕግዙ ዝደልዩ እምበር ብዕሽነቶም ካልኦት ሰብ ዝጥቀሙሎም ማለትና ኣይኮናን። So they just don't make decisions or take action if they know it might negatively affect them. ስለዚ እንታይ ኢና ንብል ዘለና? ንሳቶም ንረብሖም ይፈልጡ እዮም። እንታይ ግን ንረብሓይ ንዓይ ጥራይ ክጥዕመኒ ክብሉ ንኻልኦት ዝብድል ነገር ክገብሩ ኣይመርፁን እዮም። Advice: true humility is not thinking less of yourself, it is thinking of yourself less. So እቲ ዓብዪ ልቦና ዝበሃል ዘሎ ኣብዚ እንታይ እዩ? ብዛዕባ ነብስኻ ውሑድ ክትሓስብ ኣለካ፣ ብዛዕባ ነብስኻ ክትሓስብ የብልካ ኣይኮና ንብል ዘለና። እንታይ ደኣ thinking of yourself less፣ ንዓይ ጥራይ ምባል ከነውሕድ ኣለና ኢና ንብል ዘለና እምበር ንዓይ ክኾነኒ ዝኽእል ኢልካ ምሕሳብ ጌጋ እዩ ንብል የለና። ኩሉ ግዜ ግን ብዛዕባ ንዓይ ጥዕመኒ ጥራይ ክንሓስብ የብልናን፣ ንኻልኦት ዝጥዕሞም እውን ክንሓስብ ይግባኣና። ቁፅሪ 3፣ they're humble። Humble ሰብ ዝበሃል ትሕትና ዘለዎ ማለት እዩ። So a good person has a confident yet modest opinion of their own self-importance. They don't see themselves as too good for other people. So yes፣ ንፉዓት እዮም። Humble ማለት ንፉዕ ከለኻ ብልጫታትካ ትፈልጥ፣ ኮንፊደንት፣ ርእሰ ምትእማን ዘለካ፣ ብዙሕ ብሉፅነት ዘለካ፣ ኣብ ልዕሊኡ ግን ትሕትና ዘለካ ማለት እዩ። ልክዕ ከምዚ ፅቡቕ መግቢ ቀመም ወይ ድማ ፃዕዳ ሽጉርቲ ወይ ገለ ነገር ተወሲካሉ መሊሱ ዝምቅር፣ የስ፣ ትሕትና ድማ ከምኡ እዩ። ኩሉ ሃሊካ ጨው እንተጎዲልዎ መግቢ ይበላሾ፣ መቐረት የብሉን፣ ይጎድል እዩ መቐረቱ። ልክዕ ከምኡ ድማ እዚ ትሕትና ነቲ ፍልጠትካ ነቲ ብሉፅነትካ ጨው እዩ ዝኾኖ ክብሎ ይኽእል ኣነ። ስለዚ ትሕትና ዘይብሉ ፍልጠት ኩሉ ግዜ ትዕቢት እዩ ዝኸውን። ትዕቢት ድማ ወላ ነቲ ፍልጠት እንተረኣኻ ጎኒ ጎኑ ድማ ፅልኣት ናይቲ ነገር ኣለካ። እምበሺ ድማ እቲ ፍልጠት ካብ ዕቡይ ሰብ ዝመፅእ እንተሎ ብዙሕ ሰብ ነቲ ፍልጠት እውን ይፀልኦ እዩ። ምክንያቱ ነቲ ፍልጠትን ነቲ ሰብን ክፈልዮ ስለ ዝሽገር። ስለዚ ትሕትና ቀመም ናይ ህይወት ኢልና እውን ክንጠቕሳ ንኽእል ኢና። After all, everybody is unique and there is always something to learn from anyone. ስለዚ እንታይ ማለት እዩ እዚ? ፍጥረት ናይ ኣምላኽ ኩሉ ፍሉይን ብሉፅን ኢና ንብል። ነፍሲ ወከፍ ሰብ ብሉፅ ሰብ ኮይኑ እዩ ተፈጢሩ ኢና ንብል። ስለዚ ትሕትና ማለት ንነፍሲ ወከፍ ፍጥረት ናይ ኣምላኽ ከም ዘለዎ ምድናቑን ምኽባሩን ማለት እዩ። ካልእ ትርጉም የብሉን። ትሕት ክትብል ከለኻ ንኻልኦት ሰባት ክብሪ ትህብ ኣለኻ። ንሳቶም እውን ፍጥረት ናይ ኣምላኽ ስለ ዝኾኑ ትሰምዖምን ርእይቶ ናቶምን ናቶም ሓሳብ እውን ትቕበል ኣለኻ ኢና ንብል። Advice: a good person has a growth mindset because they never think they are finished product. ስለዚ እዞም ጥዑያት ሰባት ንብሎም ዘለና ኣብዚ እንታይ ዝበሉ ኩሉ ግዜ ናይ ዕቤት ኣተሓሳስባ ዘለዎም እዮም። ስለዚ ኣነ ውዱእ ኣቕሓ እየ ኣይብሉን እዮም። ኣነ ዝተወዳእኹ ነገር ኣይኮነን። ሰብ ኩሉ ግዜ ዝስራሕ ዘሎ መፅሓፍ እዩ፣ ዝፀሓፍ ዘሎ መፅሓፍ፣ ትስራሕ ዘላ ፊልም እዩ። ዝተወደአ ፊልም ኣይኮነን፣ ዝተወደአ መፅሓፍ ኣይኮነን። እንታይ ማለት እዩ? ኩሉ ግዜ ትዓብየሉ ቦታ፣ ትመሃረሉ፣ ትነቅሓሉ ኣተሓሳስባ ወይ ካብ ቦታስ ኣለካ እዩ። Life is about growth and everything is work in progress። ስለዚ ህይወት ዕቤት ማለት እዩ። ስለዚ ነፍሲ ወከፍ ድማ ኣብ ጉዕዞ ዘሎ፣ ኣብ ጉዕዞ ዕቤት ዘሎ work in progress ይበሃል ማለት እዩ። ስለዚ ነፍሲ ወከፍ ሰብ እቲ ትሕትና ዘለዎ ንካልኦት ሰባት work in progress ከም ዝኾኑ ንሱ እውን work in progress ምዃኑ እዩ ዝፈልጥ። ስለዚ ኣብ ዕቤት ዘሎ ሰብ ክቕየር፣ መወዳእትኡ ዘይረኣኻዮ ነገር ፅባሕ ንግሆ ካልእ ክቕየር ይኽእል እዩ። ህንፃ ኣብ ፍርቂ ከሎ ርኢኻዮ ሲ ከምዚ ክትብል ኣይትኽእልን ኢኻ። ኣብ መወዳእትኡ ካብቲ ፍርቂ ዝረኣኻዮ መሊሱ እዩ ዝፅብቕ። ስለዚ እዚ ድማ እቲ ኩሉ ሰብ ድማ ከምኡ እዩ። ኣብ መወዳእታ ዝበፅሐ ሰብ ኣይኮነን፣ ኣብ ዕቤት ዘሎ፣ ኣብ ለውጢ ዘሎ፣ ኣብ ስራሕ ዘሎ እዩ። ክቕየር ስለ ዝኽእል ድማ ከተኽብሮ ይግባእ። ቁፅሪ 4፣ they don't take things for granted። እዞም ጥዑያት ሰባት ንብሎም ንነገራት ከም ትሑዝ ገይሮም ኣይወስድዎን እዮም። ንሰባት ከም ትሑዛት ገይሮም ኣይወስድዎን እዮም። Taking things for granted, people for granted is a bad thing። ስለዚ ንነገራት ከም ትሑዝ ጌርካ ምውሳድ ሕማቕ ጥራይ ዘይኮነስ ከማን ፀገም ኣብ ሓንጎልናን ኣብ ህይወትናን ከምፅእ ይኽእል እዩ። Many of us focus on what we don't have and forget about all the things we do። ዝበዝሕ ህዝቢ ንዓይ ሓዊስካ ብዙሕ ግዜ ኣብ ምንታይ ኢና ጠንቀላላዕ ንብል? ኣብቲ ዘይብልና፣ ዝጎደለና፣ ዘይረኸብናዮ ኣብኡ ጥራይ ኢና ነተኩር። ንምንታይ ክንርስዕ? ዘለና፣ ዝረኸብናዮ፣ ዝተዋህበና፣ ነዚ ረሲዕና ኣብቲ ዝጎድለና ጥራይ ንጥምት ዓይንና ወይ ኣተሓሳስባና ናብቲ ዘይብልና። ኣመና ናብኡ ጥራይ ዘተኩሩ ሰባት ሕማም እዩ፣ ዓቢ ሕማም እዩ እዚ። እዚ ኩሉ ግዜ ኣብ ኢዶም ዘሎ ወርቂ ገዲፎም ኣብቲ ከምቲ ስሱዕ ከልቢ ዝበሃል ተምሃርናዮ፣ ኣብ ኢዱ ዘሎ ስጋ ገዲፉ ካልኣይ ስጋ ክውስኽ ክብል ነታ ኣብ ኢዱ ዝነበረት ስጋ ዝኸሰረ፣ ከምኡ ድማ ኣመና ነቲ ዘይብልካ ጥራይ ምጥማት ነቲ ዘለካ ከም ትስእኖ ይገብረካ። So a good person has a balanced perspective። ጥዑይ ሰብ ዝበሃል ግን ባላንስ ዝገብረሉ እዩ። የስ፣ ነቲ ዘለዎ ይፈልጥ እዩ፣ ነቲ ዝጎደሎ ድማ ንክረክብ ከዓ ይፅዕርን ይብገስን ይሰርሕን እዩ። ስለዚ ባላንስ ንዘለካ ንዝተዋህበካን ኩሉ ነገር እናኣድነቕካን እናመስገንካን ንዝጎደለካ ክትረክብ ምፅዓር ልቦና እዩ። They realize that there are many people all over the world who have it worse than they do። ኩሉ ግዜ ድማ ክዝክሮ ዘለካ ንስኻ ምናልባት ነዛ ፊልም እዚኣ፣ ነዛ ቴሌፎን፣ ነዚኣ ቪድዮ እዚኣ ኣብ ስማርትፎን ናትካ ትሪኣ እንተለኻ፣ ኣብ ቴሌቪዥን ናትካ ትሪኣ እንተለኻ፣ መኪናኻ ኣብ ካልእ ቦታ ኮይንካ ትሪኣ እንተለኻ፣ ክንደይ ህዝቢ እዚ ናትካ እስኻ ዘለኻዮ፣ እስኺ ዘለኽዮ ጸጋታት ዘይረኽቡ ብዙሓት ኣለዉ። ጀስት ኣብዚኣ ሞሜንት እዚኣ ተመስገን ክትብል ኣለካ። ነዚኣ ቪድዮ ክትርእይዋ ዝኸኣልኩም ሰባት ካብ ብዙሕ ህዝቢ ዓለም ዝበለጸ ዕድል ኣለኩም። ወይ ኣብ ቴሌቪዥን ትርእይዋ ክትህልዉ ትኽእሉ፣ ኣብ ቴሌፎን ክትርእይዋ ትኽእሉ፣ ኣብ ዝተፈላለየ። እዚ ዕድል እዚ ክህልወኩም ምኽኣሉ ክንደይ ሰባት ነዚ ክረኽቡ ዘይክእሉ ሰባት ከም ዘሎ ፈሊጥኩም ተመስገን ምባል ክንለምድ ክንክእል ኣለና። ተመስገን ኢልካ ነቲ ዘለካ እንተመስጊንካ ኢኻ ነቲ ዝተረፈካ ብሞራል ክትረኽቦ ትኽእል፣ ብተስፋ ክትረኽቦ ትኽእል። They appreciate their family, their jobs and the fact that they have roof over their heads። ስለዚ ንምንታይ ከ ክነመስግን ኣለና? ንኣምላኽ ነቲ ስድራና ዝሃበና፣ የዕሩኽትና መሓዙትና ዝሃበና፣ እታ ስራሕና፣ እታ ናብራና፣ ኩላ እታ ዘላትና ዝሃበና፣ ከምኡ እውን መጽለሊ፣ ክዳን፣ ዝብላዕ ዝስተ ዝረኸብና እውን ተመስገን ክንብል ይግባእ። Advice: remember where you came from and be grateful, but focus where you need to be and put your time and energy። ስለዚ ኩሉ ግዜ ኣብ ህይወት ነዚኣ ዘክሩ። ካበይ መጺኻ፣ ኩሉ እቲ ቀደም ዝነበረካ ነገራት ከይትርስዖ ክትዝክሮ ኣለካ። ኣብኡ ግን ኣይትንበር። እንታይ ደኣ ኣብቲ ክትከዶ ትደሊ ዘለኻ፣ ናበይ ኢኻ ትኸይድ ዘለኻ፣ ኣተኩሮኻ ናብኡ ይኹን። ነቲ ከይረሳዕካ ካብኡ ተማሂርካ ኩሉ ዘድልየካ ወሲድካ፣ ኣተኩሮኻ ግን ኣብ ሕሉፍ ዘይኮነ ናብቲ ትኸዶ ዘለኻ ሓይልኻን ጉልበትካን ናብኡ ሃብ። እዚአን ክልቲኤን ከይንርስዐን ይመሓደራ። ቁፅሪ 5፣ they accept people's differences። Yes፣ ጥዑይ ሰብ ዝበሃል ኣነ ጥራይ ንዓይ ዝመስል ጥራይ ጥዑይ ኣይብልኒ። እንታይ ደኣ ከማኻ ዘይኮኑ፣ ንዓኻ ዘይመስሉ፣ ከማኻ ሃይማኖት ዘይብሎም፣ ኣብ ካልእ ካብ ኩሉ ነገር ምሳኻ ዘይራኸቡ እውን ናቶም ክብረት እውን ክህልወካ ክኽእል ኣለዎ። ምኽንያቱ ኣምላኽ ዕምባባታት ክፈጥር ከሎ ብጫ ጥራይ ኣይፈጠረን፣ ቀይሕ ጥራይ ኣይፈጠረን፣ ቀጠልያ ጥራይ ኣይፈጠረን፣ ዝተፈላለዩ። ስለዚ ዓለም፣ እዛ ዓለምና ብዝተፈላለዩ ፍጥረታት ዝወቀበት እያ። ነፍሲ ወከፍ ድማ ብሉጽነት ናይ ኣምላኽ እዩ ዝገልጽ። ነዚ ድማ ከተድንቖን ከተኽብሮን ኣለካ። We are all unique. Every single person you meet has a different upbringing and circumstance. After all, nature is full of diversity. ስለዚ እንታይ ንብል ኣለና? ኩሉ ነገር ንብሉጽነትን ንጽባቐ ናይ ኣምላኽን ስለ ዝገልጽ፣ ንሰባት ከማይ ዘይኮኑ ዘይኮነስ ብፍልልያቶም ከም ዘለዎ ከተኽብሮም ይግባእ። Not only does a good person accept those with differences, but they embrace them by learning from others. ስለዚ ካልኦት ሰባት ክትርኢ ከለካ ከተኽብሮም ጥራይ ዘይኮነሲ ከይድካ ካብኦም ክትመሃር፣ ካብኦም ተመክሮ ክትቀስም ምብጋስ ድማ ሓደ ካብቲ ጥዑይ ሰብ ዝገብረካ። ኣብዚ ግዜ እዚ ብዙሕ ሰብ ንዑ ክገብሮ ከም ዘይክእል ንፈልጥ ኢና። This makes them great as they don't judge or get fearful when people are different from themselves. ስለዚ ዝበዝሐ ሰብ ካብኡ ዝፍለ ሰብ ክርኢ ከሎ ይፈርድ፣ ይፈርህ፣ ይጸልእ፣ ዝተፈላለየ ስምዒታት ይመጾ። እዚ ግን ጌጋ እዩ። ካባኻ ዝፍለ ክህሉ፣ ዕምባባታት ሓደ ዓይነት ሕብሪ ንፈቱን ኢና። ሰባት ድማ ከምኡ እዮም፣ በተሓሳስቦም፣ ብሕብሮም፣ ብኣካላቶም፣ ብኩሉ ነገሮም፣ ብባህርዮም። ስለዚ ነዚ ከነድንቕ ይግባእ። They embrace it and see it as a unique opportunity. ስለዚ እቶም ጥዑያት ሰባት ነዚ ይፈትዎን የድንቕዎን፣ ሓንጎፋይ ኢሎም ከዓ ይቐበልዎ። Number six, they are generous. Yes, ልግሲ ድማ ኣገዳሲ ክፋል እዩ። ንዓይ ይጥዓመኒ ጥራይ ጽቡቕ ሰብ፣ ጥዑይ ሰብ ኣይገብረካን እዩ። እንታይ ደኣ ንዓይ ይጥዓመኒ ንኻልኦት ከዓ ከማቕል እየ፣ ክሕግዝ እየ ብዝተፈላለየ መንገዲ። ልግሲ ክበሃል ከሎ ኣባና ሕጂ ሓንቲ ብዙሕ ግዜ ዝጋገየ እንታይ እያ? ልግሲ ገንዘብ ምሃብ ጥራይ እያ ትመስለና ንዓና። ገንዘብ ምሕዋል፣ ብገንዘብ ምግባር፣ ኩሉ ነገር ብዳይረክት ፋይናንስ። ልግሲ ግን ብግዜኻ ክኸውን ይኽእል እዩ። እቲ ዝዓበየ ህያብ ግዜኻ እዩ። ንሓደ ሰብ ግዜኻ ሂብካ ክትበጽሖ፣ ክትሕግዞ፣ ክትሰምዖ፣ ዝኾነ ነገር በቲ ንስኻ ትኽእሎ ክትገብረሉ ከለኻ ሓደ ዓቢ ልግሲ እዩ። ስለዚ ገንዘብ ዘይሃብኳ ኣይንበል። ንሓደ ሰብ ደዊልና ነዘራርቦ ንዕሎ እንተለና ኣብ ጸገሙ ሓደ ዓቢ ልግሲ እዩ እዚ ለጋሳት ዝገብርዎ ጥራይ። ስለዚ ነቲ ልግሲ ኣጽብብ ኣቢልና ብእንጌራን ብገንዘብን ጥራይ እንተሪእናዮ ኣዝዩ ሓደገኛ እዩ። ምኽንያቱ ካብ ገንዘብ ዝያዳ ግዜ ክትህቦ ከለኻ ሰብ ኣብ መወዳእታ ገንዘብ ንዝሃብካዮ ኣይዝክርን እዩ፣ ግዜ ንዝሃብካዮ ይዝክር። Being generous means that you're giving without any schemes to receive. ምሃብ ክንብል ከለና ድማ ወይ ልግሲ ክንብል ከለና ሂብካ በዝን በትን ክምለሰኒ እዩ ኢልካ ዘይኮነስ ሂብካ ንዝጊ ይጥዓሞ ንጽጉም ሰብ ክትህብ ከለኻ ትጽቢት ክህልወካ የብሉን፣ ወይ ንኻልእ ሰብ ጠማዚዝካ ኣብ ድሌታትካ ክትእትዎም ደሊኻ ዘይኮነስ ናጻ ክትህቦም ክትክእል ኣለካ። ሂብካ ድማ ክመልሱልካ ዘይምጽባይ ኢና ንብል ዘለና። A good person knows that life is not only about them. Everybody goes through hard times. ስለዚ ጥዑያት ሰባት ህይወት ብዛዕባኦም ጥራይ ኣይኮነትን። ነፍሲ ወከፍ ሰብ ኣብ ህይወት ሕማቕ፣ ዓቐበት፣ ሽግር ከጋጥሞ ከም ዝኽእል ፈሊጥና ንጸገማቶም ምሕጋዝ ሓደ ዓብዪ ሓላፍነት ናይ ኩልና ምዃኑ ፈሊጡ ዘዝከኣለካ ንስኻ ኣብቲ ንስኻ ክትህቦ ትኽእል ዓውዲ ሃብ። ምሃብካ እቲ ዝበለጸ ጸጋ እዩ። ዝህቡ እዮም ዝያዳ ዝሕጎሱ ካብ ዝቕበሉ ኢሎሞ። ካብ ዝህቡን ዝቕበሉን ዝህቡ ይሕጎሱ ኣብ long term። Generally, the most generous actually tend to be those who don't have much, as they know what it's like to have nothing. ኣብ ዓለም ኣብ ዝያዳ ግዜ ዝበዝሐ ግዜ እቶም ቀንዲ ለጋሳት መን እዮም? እቶም ሃብታማት ዘለዎም ወይ ከዓ ምሁራት ኣይኮኑን። እቶም ዘይብሎም ጽጉማት ንሶም እዮም እቶም ቀንዲ ለጋሳት። ስለምንታይ? ዘይብልካ ምዃን ሽግር ክሳብ ክንደይ ከቢድ ምዃኑ ጽቡቕ ገይሩ ስለ ዝርድኦም፣ ብቐረባ ስለ ዝርድኦም ንሳቶም እዮም ዝያዳ ለጋሳት ዝኾኑ ማለት እዩ። ናይ መወዳእታ፣ they listen to others. Yes፣ ጥዑይ ሰብ ዘግብረካ ኩሉ ነገር ጌርካ ጸገም ናይ ሰብ ዘይምስማዕካ ጽቡቕ ኣይኮነን። ስለዚ ንሰባት ኩሉ ጸገማቶም ክሰምዕዎም ይመርጹ። ንሰባት ጽን ኢልካ ምስማዕ ሓደ ካብቲ ብብዙሕ ዘይረአን ዘየሎን ኣብዚ ግዜና ነገር እዩ። ስለዚ but good people are very, very good at listening as they respect people enough to listen what they have to say. ስለዚ ክብረት ናይ ሰባት ክንብል ከለና ኣብታ ቁጽሪ ሓደ ዘኽብረካ ሰብ ጽን ኢሉ ጸገምካ ኩሉ እቲ ንስኻ ትብሎ ከይፈረደን ከየበለን ጽን ኢሉ ናይ ምስማዕ ክእለት ኣሎ። ምኽንያቱ ኣኽብሮት ማለት ካባኻ ዝመጽእ ነገር እውን ጽቡቕ ኮይኑ ጽቡቕ ክወጽእ ከም ዝኽእል ስለ ዝኣምኑ። Everyone is logical in their own way and there is always something to be gained from others' ideas and thoughts. ስለዚ ጽን ኢልካ ምስማዕ፣ ነፍሲ ወከፍ ሰብ በቲ ናቱ ኣጠማምታ ቅኑዕ እዩ ዘሎ። ከምኡ ድማ ካብ ሰባት ጽን ኢልካ ምስማዕ ጽቡቕ ሓሳባትን ጽቡቕ ተመክሮን ፍልጠትን እውን ክመጽእ ስለ ዝኽእል። This makes them great to be around. ስለዚ እዚ ዓይነት ባህሪ ዘለዎም ሰባት ድማ ኩሉ ግዜ ተፈተውትን ተደለይትን ሰባት እዮም። ንሕና ከምኡ ንኹን፣ ከምታ ኣብ ቁጽሪ ሓደ ዝበልናዮ ምኽሪ፣ ንሕና ከምኡ እንተኾይንና፣ ኩሉ እቲ ንብሎ ዘለና እንድሕር ኮይንና፣ ከምኡ ዓይነት ሰባት ክንስሕብ ኢና፣ ማግኔት ክንከውን ኢና። በቲ ምስ ሰባት ኣዝዩ ቅሳነት፣ ሓጎስ ዘለዎ ህይወት ክህልወና እዩ። ንሕና ድማ ከምኡ ሰባት ኣብ ዙርያና ድማ ጽቡቕ ህይወት ንኽነብሩ ምኽንያት ንኾኖም። ስለዚ እዛ ቪድዮ እዚኣ ኣብ ጉዕዞ ህይወትና ጥዑያት ሰባት ምምናይ ጥራይ ዘይኮነስ፣ ንሕና እቶም ንምነዮም ሰባት ንኽንከውን። ነፍሲ ወከፍና ከምኡ እንተኾይንና ኸ፣ oh, the world is gonna be a beautiful place. ስለዚ ነፍሲ ወከፍና እጃምናን ግዴናን ንግበር እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ከም ወትሩ ናትኩም ሓሳባት፣ ናትኩም ርእይቶ ኣብ ኮሜንት ሰክሽን ክጽበየኩም እየ። ንኻልኦት ትጠቅም እያ እንተኢልኩማ ኣሕልፍዋ ኢኹም። ኣብ ካልእ ስራሕ ኣብ ሓጺር ግዜ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።